እዞም ኣዕርኽትና ገለስ ምስ ሰበይቶም ገለ ይሓድሩ፣ ተረዲእኪ? እሶም ይሕደሩ፣ እሶም ትርጉም። ካብኡስ ጣዕሙለ እኮ ኢለ ይፈልጦ ኣነ፣ ተረዲእኪ? ድንግል እየ። ኣነስ ድንግል እየ። ጣዕሙለስ ኣይፈልጦይ። ሕጂ ሓዝዎ። እንታይ ዘገዛ ሕጂ ሓዝዎ፣ ኩላ መሊኦማ። ዋላ እቶም ደቂ ኤረ ከምኡ ትብሉ ኣለኹም። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ንሳኹም ዝናነይና ደስ ዝባሉ ቪድዮታት እኒአው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተተመችኩም ላይክ ምግባር ከይትርስዑ። እስኪ ንኽድ ናብዞም ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን በዛ ዘላ ቪድዮ እስኪ ንጀምር። ናይ ደቂ ኣንስትዮ ትጸልኦ ባህሪ ኣሎ ዶ? ኣነ ዶ ኣሎ። ዘይንስኻ ኮንካ ምቕራብ ብጣዕሚ ሎቕመጽመጽ ትብል ጓል። ዘይንስኻ ምምሳል ማለት ዋላ ድኽነት ሕጂ ጭውነት እንድዩ። እዋ። ጭውነት እያ ማለት ኮላ ካብቲ ኢላ ክዳውንቲ ለማሚና ገለመለ ዘይንሳ ኮይና ትቐርበካ። እዋ። ኣነ ከዓ ከምዚ ዘይንሳ ኮይና ትቐርበኒ ጓል ብጣዕሚ እየ ዝጸልእ። ትፈልጠን ዶ? ከተስተብህለለን ዶ ከምኡ ኮይነን ክቐርባኻ ከለዋ? ፍሉጣት እየን ካብ ገጸን። ብኸመይ? ሽርሸራ ሕዋስ ኣለወን። ኩሉ ከምዚ ምሻለካ ኣካይደአን ገለመለ ብምሉኡስ መርሐካ እዩ፣ ባዕሉ ኣፍልጠካ እዩ። ዘይንሰን መስላ ከም ዘለዋ። እዋ። ሕጂ ኣነ ዘይነብሰይ ዝመስል ዘለኹ መስል ዶ? እስኺ እኮ ከም ዝርእየኪ ዘለኹ ይትመስልን እዩ። ብኸመይ? ኣካይዳይ ገለ? ኣካይዳኺ ገለመለ ናትኪ ዝመስል እዚ ሓሶት፣ ትሕስወካ ጓል ብፍላይ ማራ እዩ ሕማቕ። ካልእ ኣብዚ መመኽኔታ ኸዓ፣ መመኽኔታ ደብዝሓ ጓልት መሊአን እየን። እዋ። ዋላ ክትወፅእ ተደለየት ምሳኻ ዳጣሓኒት ኣለን ንኽየድ ገለ እዚ የለ መመኽኔታ ገለ መኽንያት ብዙሓት ኣጓልት ኣለዋ። ኧረ ቆልዓ በቃ ተማሪሩ እዩ ብጣዕሚ፣ በስመ ኣብ። በቃ ዘይንስኽን መሲልክን ኣይትቕርቦ ዝሓውና በይዛ። ክሳብ ክንድዚ፣ ክሳብ ከምዚ ኢሉ ድብሮ። ዋ፣ እሺ፣ ኣብዚ ኸዓ ኣነ ኣይኣምንን ጋይስ፣ እየ። ጸዓዱ እምበር ኩሉ ስራሕና ወሪሶሞ። ሕጂ ኸኣስ ሕሉፍ ሓሊፎምሲ ብላይ ኮንጎ ጠራሙዝ ኮኑ። እስከ ሓደ ጻዕዳ ብላይ ኮንጎ ጠራሙዝ እናበለ ይሰኸይድ ኣሎ። እታ ቪድዮ መራእይዋ። ሕቡሽ እንታይ ክብልዎ እዮም? ሓቢርና ክንሪኦም ኢና። ብላ ኮንጎ ጠራሙዝ፣ ብላ ኮንጎ ጠራሙዝ፣ ብላ ኮንጎ ጠራሙዝ፣ ብላ ኮንጎ ጠራሙዝ። ኣታ ፈረንጂ፣ ፈረንጂ። ታዲኻ ኮንካ ሓበሻ? በዓል ብላይ ኮንጎ ጠራሙዝ። እንካ እስኪ፣ እንካ እስኪ ነዛ ጫማ የርእየለይ። ክንደያ ዋጋ? ሃበኒ። እንካ፣ ከምዚ ትሪኣ ዘለኻ ናይክ እያ። እንካ እስኪ፣ እንካ ክንደያ ዋጋ? እ? ክንደያ ዋጋ? ተመና እስኪ። እንታይ እዚ? እንታይ እዚ? ጋርቤጅ። እንታይ እዘኒ ኣብ ጋርቤጅ? እዚ ጋርቤጅ ረኺበዩ ኣልዕሉን። ኣነ ሓቀይ እንዴ ደኣ ስራሕ ክስእን። ስራሕ ክስእን። ብኹሉ ተታሒዝካ ዶ? ሕቡሸይ፣ ንሰብ እኮ ትቕይር ኢኻ፣ ንነብስኻ ክትቅይር እዩ ጸጊምካ ዘሎ። ኤርትራዊ ክትቅየር እዩ ጸጊምካ ዘሎ እምበር፣ ክትቅየር ደኣ ዓለም ብዓለም ኣቐይርካዮ። ገዛውትናኻ ምጻእ ኢኻ። ናይ ገረችልና ብዙሕ ኣለኒ። ሓሰር ነፋይ ገለ መለ ከይብል። ጋርቤጅካ ተሰኪምካ ንገዛኻ። ገዛኻ። ኣገርብጅዎ። ወይ ጉድ። ናታን፣ ኣመሪካ ወይ ኣቲኻ ጉድ። ካልእ ክትገብር እንዳተጸበኹኻሲ ጠራሙዝ። ጠራሙዝ። ወይ ጉድ፣ ብቻ እስኪ ኣሕዋት፣ ከምዚ ዝሪኦሞ እዩ ዝመስል፣ ፈረንጂ ጠራሙዝ ዘሎ ምባል ጀሚሮም እኒው። ወይ ጉድ፣ እሺ፣ ናጽል። እስኪ ኣብዚ ኸዓ ሓንቲ ሃፍትና ኣላ፣ ኢና ንመለስ ዝሓውና፣ ሓውና ንበሎ። ስለ ብማዕዶ ፍሽኽ ኢላ፣ ሽንጣ ሒዛ ደው ኢላ፣ ሪኣትኒ ስቕ ኢላ። ሓኒኻ ድንን ኢላ፣ ፈሪሐ ጠመኹላ፣ ብደወይ መኺኸላ። ግሩለይ ሽማግለ፣ ፎራ ዓዲ ውዒለ። ተሳቒ እኮ፣ ኣብዚ ቲክቶክ ዝሰርሕ ዘምዘም ስል፣ ዋ፣ ማት ሕርፍና ድዩ እዚ፣ እንታይ እዩ እዚ? ብሻምፖ ግዛዕ ኣምሲልክዮ ከምዚ። ዋ፣ ሓደጋ እዩ እዛ። ወይ ጉድ። እሺ። እንታይ በሎ? ተቐበላ፣ ተቐበላ፣ እንዳ ተቐበላ ደንጎላ ገይረ ክፈግኦ ዶ? ዋ። ኣብ ኢድካ እኳ ዘላ ሕጂ ፍሉጥ እዩ። ምስ ኣዋልድ ዲኻ ትዕልል ዘለኻ? ኣነ ምሉእ ምሸት ክድውለልካ ኣይትቕበላን ቁሩብ። ኣልዴናክ፣ ፈለዴናክ፣ ርኢካኒ ደሓን ክንራኸብ እንዲና ደሓር። ፈልጠኒ እንዲኻ። ኣብዚ ደድሕሪ ኣዋልድ ተስቶስ ክትብል ምስአን ክትዕልል ንዓይ ምቕባል ክትኣብየኒ። ርኢካ እያ ተደዊለልካ ተቐበሎ። ድሕሪ ሕጂ። ምስኪናይ ተቐበሎ። ዋ፣ እሺ፣ ኣብዚ ኸዓ እስከ ኣሕዋት ሚክና ሚሊ ተራኺቡ ብሓደ ቪድዮ ዝሰርሕዎ ቪድዮ ንሪኦ። ኣንትና ከተማሪ ተቕድደለይ ታማሪ ሚሊ። ዛሪ። እንታይ ትደሊ? ፋሽን። ከመይ ዝበለ? ሸንሽን። እንታይ ትደሊ? ሰዓት። ክንደይ ይኸውን? ንዓ። ሳእኒ ወስኹሉ ፍላት ናይ ሓሪፋት። ተጓሓሊ። ተሰዓሊ። ምሳይ ወዓሊ። ጓይላ ዓምር ሽንቲ ሰብር። ሸተተተት ወይ ተኣምር። ዓዲ ዛንታ ክቡር ትግራይ ንኸይድ ሽርሽር ትግራየ። ብናቐደም ባቡር ድሬ ንኸይድ ሽርሽር ድሬ። እንከይ ንኸይድ ሽርሽር። የሳይ፣ እስኪ ሓተቲ ቪድዮ ከም ዝሪኣኹም እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኮመንት ክትገልጹ ትኽእሉ ኢኹም። ኣብ ናይ ሚኪ ናብ ናይ ሚሊ ቪድዮ ንቐጽል እስኪ። ኣብዚ ኸዓ ጋይስ፣ ኣብዛ ትማሊ ዝሰራሕኳ ቪድዮስ ኩላትኩም ሓፀርቲ ኮርዳድ ሓፂር ገለመለ ገለገለ ትብሉ ነርኩም። ብፍላይ እዚ ከዓ ሸይፉ ዋይ 140 ኢሉ ፅሒፍለይ። ኣታ ቁመተይ ከሸይፈኩም ንዓኹም ክብል ተሪኦም ቁራ። ውይ፣ ውይ፣ ስዒልዋ። ኧረ፣ ሕዚ ሓፃር እያ ነይራ። እስኪ። ኣበይ ኣለኻ እቲ 140? ሸይፎ፣ ጋይስ። ሸይፎ። ሸይፎ እዚኣ። ሸይፎ እዚኣ 140 እያ። 140። ሸይፎ ኣለዎ? እሺ። እሺ። ብሓይሊ ሓፂርካ ዶ ይብለካ እዩ ወዲ። ሸይፎ። ናወል፣ ናወል። ሉክ። እዚኣ እታ 140። እሞ ሓቂ እኮ እዩ ተናጊሩ። ኣነ ከዓ ሸይፎ። ሸይፎ። እንደ ሆና። 1.70 ዳርጋ። ዋላ ሓፂር ተኾንኩ እውን ዘኽፍእ ኣይኮነን። ተረዲኹምኒ? ብፍላይ እዘን ፎብያ ናይ ሓፀርቲ ወዳት ዘለክን ኣዋልድ። ኳሕ ከየበልኩኽን፣ ኳሕ፣ ኳሕ ከየበልኩኽን ከለኹን ኣታ እሺ፣ ብቻ እስኪ ከም ዝሪአኹም ወይ ዝመስል ሓፂር ኣይኮንኩን። ኣነ 1.70 እየ ይብለና ኣሎ ሳይሞን። ንቐፅል። ኣብዚ ከዓ ሹሻ። ኪዱ በቃ ክንስደድ ኒያኽልኩም ወይ። ጉዑይ ሎማዓንቲ ካብ ክልቴና ሓደ ኢና ምረፂ። እወ ጉዑይ፣ ካብ ክልቴና ሓደ ኢና ምረፂ። ንስኻ ውሽማይ፣ ንስኻ ውሽማይ፣ ኩለኹም ሓደ ኢኹም። ኣንተ ክትገብር መፂኻ? ጉዑይ ናፊቕክኒ። ሕሙም ዲኻ? ሕዚ እኮ ሰብኣየ ዝመፅአሉ ሰዓት ኮይ። በልኪ። እሞ ሽጉርቲ ከምፅኤልኪ እየ። ሽጉርቲ ኣምፂኻማ ናባይ ተፍኩስ። ሽሻየ፣ ከም ሽምካ ሽሻይ እኮ ሓራይ ሽጉርቲ ሒዝካለይ መፂኻ። ንኣኽዕቶ። እ? ኸይዳ እዩ ጋጎዙ መን እዩ? ውይ፣ ሰብኣየ ግዲ እዩ። መን ዛከብ ታኸገብር መን? ውይ፣ ቀሰል ከይትጸድፍ። ሽሻይ፣ እንኳዕ ደሕና መጻኻ። ተኽላይ፣ ተስፋይ። ኣታ እንታይ ዓይነት ሰበይቲ እያ? ህንዲ ውሽማ እያ ሒዛ ድያ? እንታይ ደኣ ስብሰባ ድያ እኒኣ? ታዲያ የዕጉምጉም ዝሰምዕ ነበርኩ። ኣይ በረከት ሓወይ እንዲ ክገጠር ሽጉርቲ ሒዙ መፂኡ። ሽጉርቲ? እወ። ዋ። ወይለከ ሽሻይ። ዋ፣ እንታይ ሽሻይ? ሽሻይ በይነይ ድየ እኒኹ? ተስፋይና ኸላይ ከምዚ እኒኦም ባንገር እዮም። ኣነ ለባ ብሰበይቲ ምሉሕ ትገናሒ። ምሽ ኣሚን። እሺ። ኣሚን። ገብረ ህይወት። ኣቤት። ተቐልቀለኒ በጃኻ ገብረ ህይወት ሓደ ግዜ። እምቢ። እንታይ ትኒ ሕደጉ ፍቕሪ ንሕዚ፣ ኣምቦ ፍቕሪ ዋ፣ ዋ፣ ገብረ ህይወት ግዳ። ፖሊስ ክጽውዕ እየ። ኧረ ሓወይ፣ እዞም ሰብኣይ እዚኦም ሓወይ፣ ካብ ገለ ክንቅጽላ ኢና። ኣብዚኣ ኢና ኣቋርጥና። እሺ። ኣይ ቤቲ። ኣይ ብርሃት። ሰምዐኒ ኣለኻ ዲኻ? እ? እንታይ ኮንኩም? እ? እንታይ ኮንኩም? እንታይ ኮንኩም? ጥራሕ። እስኪ። እንታይ ክጽንሕ? እንታይ ኮንኩም? እንታይ ኮንኩም? እ? እንታይ ኮንኩም? እንታይ ኮንኩም? እ? እንታይ ኮንኩም? ግዳፍ ገብረ ህይወት ዓወት ኣይትበል። ርግእ በል። መዓዝ ኢኻ ትጅምር ዘለኻ እዚ ድንኳን ዝበልካኒ? ሕዚ። ሕዚ። ሕዚ ትጅምር? ሕዚ፣ ሕዚ። ስማዕ፣ ስማዕ። ሕዚ እንድሕር ትጅምር ኣለኻ ኮይንካ ሓድሽ ኣከፋፍላ። ናይ 3 ወርሒ ትበኒ። ገዛ ኽራይ ድዩ? ወ። ሲንግል እሺ፣ ኣብዚ ኸዓ ሲንግል ዲኻ ወዲ ጋሽ? ሲንግል ጥራጥ እየ፣ ነታ 13 ዓመት ሲንግል ኣለኹ ኣነ። ቆልዑት ኣለዉኒ፣ ሓሙሽተ ቆልዑት ኣብ ኤርትራ ማለት እዩ። ኣብ ኤርትራ እዮም ዘለዉ? እወ፣ ሕጂ ዝወለደት ከኣ ኣብ ጀርመን ትነብር ደልየ ኣለኹ ኣነ። ዝወለደት ከኣ ኣብ ጀርመን ትደሊ ኣለኻ። ናይ ቁም ነገር ዲኻ ትላገጽ ኢኻ ዘለኻ? ናይ ቁም ነገር እምበር ጸወታ ዘሎ ግዜ። ኦኬ። ኣብ ኤርትራ ከኣ ሓሙሽተ ኣለዉኻ? እወ፣ ኩሎም ጎቢዞም እዮም፣ ልዕሊ ዕድመ ዳርጋ ኮይኖም እዮም። ምስኣ ኸ ተፋቲሕካ ዲኻ ወላስ ኣለኹም? ኣነ ተመርዓዊ ኮንኩ፣ ኣብኡ ከሎ ወታደር ከለኹ ጭሒመለን። ጥዒምካለን ኢኻ ኸኣ? እወ፣ ኩሎ ጭሒመለን። እሞ ከምኡ እንተኾይኑ ደኣ እሞ ሕጂ ብሕጂ ትመጽእ ጓልካ ትኣምነካ ድያ? እሞ ኣታ ወዲ ጋሽ ከምኡ ዶ በሃል እዩ? ገዲፈየ ዶ የለን፣ ሕጂ ወስወስ የለን። ገዲፍካዮ ኢኻ? ሕጂ ገዲፈ፣ ሕጂ በቃ ኸላስ ተኸርመሽ ትም ኢላ በቃ ተኸርሸም ዘላ እያ። ተኸርሸም እያ ዘላ። እወ፣ ኣብ ጀርመን ኮይና ግን። ግን ዝወለደት ክትከውን ኣለዋ ኢኻ ትብል ዘለኻ? ዝወለደት በቃ ዝወለደት፣ ደሓር ከኣ ኣብ ዝኾነ ነገር ህይወታ ከኣ ነገራት ብእዋኑ ትገልጸለይ ክትከውን ኣለዋ። ዝኾነ ነገር ከም ሰብ ክጋገ ክእል እንድየ። ኣብ ሰዓት እምበር ኣዋሃሊላ ገንዘብ ከምኡ ድዩ ዋሃለለት ነገራት ኣዋሃሊላ ከምዝን ከምዝን ትብለኒ ሰብ ኣይፈቱን እየ። ኣብ ሰዓታ እዚኣ ኣብ ሰዓታ። ተረዳእኒ እያ። እሺ። ኦኬ፣ እንድሕር ደኣ ኣብዚ ገዛ ኣለኹም መሪርዎ እዩ በቃ፣ 13 ዓመት ሲንግል ተጸኒሑ። ዋ። ክሳቐያ እዛ ሰበይቲ። ወይ፣ ወይ። እንታይ እዚ? እስኪ ኣሕዋት፣ እታ ቪድዮ ከምቲ ዝሪኦኹም እያ ዝመስል። ኣብ ሙቐት እያ እኒኣ ዝሓፍትና፣ ኣይትሓዙላ። ኣብ ሃይለኛ ሙቐት እያ እኒኣ ከም ትሪእዋ ዘለኹም። ብቻ እስኪ ሓሳብኩም ብኮመንት እናገለጽኩም። እስኪ እዚ ኣሕዋት ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ሪእና ንመለስ። ሕጂ ድማ ክቡራት ተኸታተልቲ ሒዘልኩም ዝመጻእኩ ሓበሬታ ሎሚ ንብዙሓት ዘሕዘነን ዘብኸየን ሓደ ሓድሽ ሓበሬታ ኣሎ። ንሱ ድማ እንታይ እዩ? ኣብ ፓኪስታን ዕዳጋ ኢሎም ዝወፁ ሙሉእ ስድራ ቤት 17 ዝኾኑ ሰብኣይ ሰበይቲ ምስ ደቆም ምስ ኩሉ ምስ ኣሕዋቶምን ሙሉእ ስድራ ቤት 17 ሰባት ዝመልኡ ሰባት ንዕዳጋ ኢሎም ምስ ወፁ ኣብ ዝኾነ ቦታ ምስ በፅሑ ሓያል ውሕጅ መፂኡ ንከዕቕሉ ድማ ናብ ፀግዒ ምስ ተፀግዑ እቲ ውሕጅ ድማ ናብ ዘዘለዎ ቦታ መፂኡ ን17 ሰባቶም ሒዝዎም 17 እዮም ድማ ክሳብ ኸዚ ሬሶኦም እንኳን ከም ዘይተረኸበን ኣበይ ከም ዘለውን እንኳን ከም ዘይተፈለጠን ብጣዕሚ ብዘሕዝን መንገዲ ድማ ሞቶም ከም ዝተሰምዐ ድማ ብዙሓት ሰባት ኣብ ፓኪስታን እውን ዓብዪ ሓዘን ኣጋጢሙ ነይሩ ማለት እዩ። እስኪ እቲ ምስሊ ርኢና ንመለስ። እዛ ትሪእዎ ዘለኹም ቪድዮ ብብዝሒ ኣብ ሶሻል ሚድያ ኣብዚ ክልተ መዓልቲ ብብዝሒ እትረአ ዝነበረት ቪድዮ እያ። እዞም ትሪእዎም ዘለኹም ስድራ ካብዚ ዘለዎ ቦታ ናብዚ ንኽሰግሩ ውሕጅ ስለ ዝመፀ ኣብ ዘለዎ ደው ኢሎም ኣብ መጀመርያ እውን ውሑስ እዩ ነይሩ እቲ ዝነበርዎ ቦታ ማለት እዩ። ብዙሕ ቦታ ነይርዎም እዩ። እንተኾነ ግን እቲ ውሕጅ እንዳበዝሐ ክኸይድ ጀሚሩ። ድሕርዚ ነቶም ንብምልኦም ኣብዚ ዘለዉ ስድራ ክወስዶም ክኢሉ። እዚ ኣብ ፓኪስታን ዘጋጠመ እዩ። በዚ ሓደጋ ክሳብ እዚ ሕጂ እዋን 17 ሰባት ከም ዝሞቱ እዩ ተሓቢሩ ዘሎ። ከም ትሪእዎ ዘለኹም እንዳበዝሐ ክኸይድ ከሎ እዩ እዚ። ኣብ ፓኪስታን ከምዚ ዓይነት ናይ ውሕጅ ሓደጋታት ካብቶም ብብዝሒ ካብ ዝረኣዩ እምበኣርከስ ክቡራት ተኸታተልቲ፣ እቲ ምስሊ ከም ዝረኣኹሞ ብጣዕሚ ዘሕዝንን ዘሰንብድን እዩ። ካብዚ ይምሓረና ዘብል እዩ። ከም ዝሰማዕኹሞ ኣብቲ ምስሊ ድማ ፓኪስታን ከምዚ ዓይነት ካብ ዘጋጥሞም፣ ብበዝሒ ካብ ዘጋጥሞም ዓድታት ሓንቲ ምዃና እውን ተፈሊጡ ኣሎ። እዚ ድማ ዝተለመደ ነገር እዩ፣ ግን ክንድዚ ሰብ ከምዚ ብሓደ ግዜ ከም ዝጠፍኡ ኣይፈልጥን እዩ። ብጣዕሚ ዘሕዝንን ዘሰንብድን ሓበሬታ እዩ። ንኩሎም ንምላእ ስድራ ቤቶም ድማ መንግስተ ሰማያት ንኸዋርሶም እንዳተመነና ዝቕጽል መደብ ንሓልፍ። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዞም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። ፒስ፣ ይመችኩም ደቂ ዓበይቲ።